ዓበይቲ ሕልምታት ክህልዉኻ ይኽእሉ እዮም። ኢድካን እግርኻን ኣጣሚርካ ስቕ ኢልካ እንተጸቢኻ ግን ብፍጹም ክተግህዶም ኣይትኽእልን። ግድን ናብ ሕልምኻ ዝወስደካ ዝኾነ ነገር ምስራሕ ክትጅምር ኣለካ። እንትትጅምር ክንደይ ዝኣክል ንፉዕ ኢኻ ዝብል ኣገዳሲ ኣይኮነን። እቲ ኣገዳሲ ምጅማር። ብንእሽተይ በብቑሩብ ምጅማር። ኩሉ ነገር ፍጹም ክሳብ ዝኸውን ኣይትጸበ። ብፍጹም ፍጹም ክኸውን ኣይኽእልን። ኩሉ ግዜ ብድሆታት፣ ዕንቅፋታት ክህልዉ እዮም። እሞ እንታይ? ሕዚ ጀምር። ሕድሕድ ብትወስዶ ስጉምቲ እናጠንከርካ፣ ጠንካራ እናኾንካ ኢኻ ትኸይድ። ዝሓሸ ክእለት እናጥረኻ፣ ዝሓሸ ዓርሰ እምነት፣ ዝያዳ ዕዉት እናኾንካ ኢኻ ትኸይድ። ብቑዓት ኣይኮናን ብዝብል ምኽኒት ሽቶታትና ካብ ምብጻሕ ብተደጋጋሚ ዓርስና ንኽልክል ኢና። ብሉጽ ኩነታት፣ ፍሉይ ግዜ፣ ፍሉይ ክእለት ክሳብ ንረክብ ስቕ ንብል። እንተኾነ ዓወት ስቕ ኢሉ ዝመጽእ ኣይኮነን። ናይ መጀመርያ ስጉምቲ ምስጓም ይሓትት እዩ። ንምጅማር ስልጣን ኣለካ። ኣብ ጉዕዞ ህይወትካ ኣብ ዝሃለኻ ደረጃ ሃሉ ምጅማር ትኽእል ኢኻ። ስሕተት እንተሰራሕኻ ኮነ ዕንቅፋት የጋጥምካ ዘገድስ ኣይኮነን። ስለዚ ጀምር። ሎማዓንቲ ጀምር። ሕዚ ጀምር፣ ኣብ ዘለኻዮ ጀምር፣ ብፍርሒ ጀምር፣ ብስቓይ ጀምር፣ ምስ ጥርጠራኻ ጀምር፣ ብዘለካ ጀምር። ጀምር፣ ካብኡ ድማ ኣይተቋርጽ፣ ቀጽል። ዚግ ዚግላር ዝበሃል ጸሓፊ ክትጅምር ዓብዪ ክትከውን የብልካን፣ ዓብዪ ክትከውን ግን ክትጅምር ኣለካ ይብል። ሓደ ነገር ክትጅምር ክሳብ ብሉጽ ትኸውን እንተተጸቢኻ ፈጺምካ ኣይትጅምርን ኢኻ። ቅድሚ ምጅማርካ ኩሉ ክትፈልጦ ከም ዘይብልካ ኣይትረስዕ። በቃ ዝቕጽል ስጉምቲ ወሲድካ ናብ ዓወትካ፣ ናብ ሕልምታትካ ጉዕዞ ጀምር። ከመይ ከም ትጅምር ዘይትፈልጥ እንተኾይንካ በቃ ስቕ ኢልካ ጀምር። ኣብ ዘለኻዮ ብዘለካ ጀምር። እቲ ዘለካ ንምጅማር እኹል እዩ። ዘይተለምደ ውጽኢት ንነዊሕ እዋን ተራ ተግባራት ናይ ምድጋም ጉዳይ እዩ። ስለዚ ካብ ተራ ጀምር። መስራቲ ጉጅለ ዓሊባባ ዝኾነ ጃክ ማ ብሉጽ ክትከውን ኣይትፈትን፣ እንታይ ደኣ ንምጅማር ቀዳማይ ኩን ይብል። ዝበለጸ ክትሰርሕ ኢልካ ኣብ ምድላው ወይ ከዓ ፕሪፓሬሽን ብዙሕ ግዜ ከተጥፍእ የብልካን። ምኽንያቱ ናብ ፍጹምነት ወይ ከዓ ፐርፌክሽኒዝም ስለ ዝወስደካ። ፍጹም ክትከውን ምድላይ ድማ ምንም ከይትሰርሕ እዩ ዝገብረካ። ስለዚ ጀምር፣ ጀማሪ ኩን፣ ናይ መጀመርያ ኩን። ነቲ ብድሆ ክትገጥሞ ጀምር፣ ነቲ ጸገም ክትሰግር ጀምር። ብምድላው ዘይኮነስ ብምስራሕ ኢኻ ዝበለጸ ትኸውን። ጀማሪ ምዃን ትብዓትን ጽንዓትን ፍሉይነትን ይሓትት። ስለዚ ጀማሪ ኩን። ብተመሳሳሊ ቡድሃ ከምዚ ይብል፣ ብሉጽ ክትከውን ኣይትፈትን፣ እንታይ ደኣ ኣብዚ ሕዚ እዋን ብሉጽካ ኩን።